ፊፊ ጀዋለሪ እታብ ጥበብ ሃገርና ኣሰራጽ ኣብ ዓዘንበረት ፍረሰውራ ፍሳዬ በሐድሽ ስራሕ በሐድሽ ቢዝነስ ዳግማይ ከም ተመልሰት ክነበስር እንደለይ ፊፊ ጀዋለሪ ንወለድኩም ሓትኩም ነንስትኩም ደቅኩም ብዝተፈላለየ ቅዲ ዝመረጽኩም ዲዛይን ከም ቃሕታኩም ክትቐርብ ከም ትኽእል ነበስር معزز تراي ባህላዊ አልባሳት ሽፎን ዙሪያውን አለኩም ንዚያዳ ሐበሬታ ኢንስታግራም ፊፊ ጀዋለሪ ከምኡና ፌስቡክ አካውንት ፍረሰውራ ፍሳዬ በመባል ተወኩሱና ፊፊ ጀዋለሪ ነጸብራቅ ባህልና በዘመናዊ ቅዲ ፊፊ ጀዋለሪ Hey